راديو إيرنا راديو إيرنا كاب كتما باريس محلالف لإرتوارن غازت إنياتا زدالو نتا راديو سلام كبرا سمعتي لومي سولوس 4 تقمتي كلتشان 20 كلتنيو كتكتاتلو بخبرينا عدمنا زينا كنقدمينا أرستاتنهو ኤርትራ ኣብ ኢትዮጵያ ካብ ዝካየድ ዘሎ ግጥማት ሴካፋ ብሃንደበት ስሒባ መንግስቲ ኤርትራ ንዝሓከሉ ተቃውምቲ ደቡብ ሱዳን ናብ ስምዕ ሰላም ክጽንበሩ ኣብ ዝካየድ መስርሕ ክሳተፍ ምዃኑ ተገሊጹ መንግስቲ ሶማል ምስ ኣህጉራውያን መሻርክቲ ብምዃን ንሓደ ካብ መስረቲ አልሸባብ ከም ዝቐተለ ኣፍሊጡ هذه إذاعة إرنا زينب زرزر هاجرايت غانتا كعس እግሪ ኤርትራ ካብ 30 መስከረም ክሳብ 19 ጥቅምቲ ኣብ ኢትዮጵያ ካብ ዝካየድ ዘሎ ግጥማት ኩዕሶ እግሪ ማእከላይን ምብራቕን ኣፍሪካ ማለት ሴካፋ ብሃንደበት ስሒባ ብመሰረቲ ኣቀዲሙ ዝወፀ መርሃ ግብሪ ሻምፒዮን ኩዕሶ እግሪ ጁኒየር ወይ ትሕቲ 17 ዓመት ናይ ደቂ ተባዕትዮ ሃገራት ኣፍሪካ ንምስታፍ ኣብ ዘኽእል ኣብ አዲስ አበባ ስታዲየም ኣበበ በቂላ ዝካየድ ዘሎ ግጥማት ንኽሳተፋ መደብ ተታሒዙለን ዝነበረ ኣባላት ሃገራት ሴካፋ 10 ነይረን ኣብ መኽፈቲ ዕለት ኣብ 30 መስከረም ምስ ሶማል ክትጋጠም መደብ ተሰሪዑላ ዝነበረት ኤርትራ ናብቲ ውድድር ተጻወታ ከም ዘይትልእኽ ንሴካፋ ብጽሑፍ ከም ዘፍለጠት እቲ ማሕበር ኣገንዚቡ ኤርትራ ኣብቲ ኣብ ምብራቕን ማእከላይን ኣፍሪቃ ዝርከባ ሃገራት ዝጠርነፍ ዝገደመ ማሕበር ኩዕሶ እግሪ ዝወደቦ ዞባዊ ግጥም ኣብ ውዱእ ሰዓት ከም ዘይትሳተፍ ዘፍለጠትሉ ምኽንያት ኣይተነጸረን ሩዋንዳ እውን ብተመሳሳሊ ኣብ ውዱእ ሰዓት ካብቲ ዞባዊ ግጥም ከም ሰሓበት እዩ ተመልኪቱ ኣብ ርእሲ እዚ ሱዳን ጅቡትን ንዕድመ ተጻወቲ ሕጊ ኮንፌደሬሽን ኩዕሶ እግሪ ኣፍሪካ ወይ ካፍ ብዘይ ምኽባረን ካብ ግጥማት ሴካፋ ተባሪረን ኣለዋ ንምደባ ግጥማት ብሃንደበት ዳግም ከተዓራሪ ዝተቐሰበ ሴካፋ ብሰንበት 2 ጥቅምቲ ኣብ ዘውፅኦ ሓድሽ ምስራዕ ዕጫ ኣብ ምድብ 1 ኢትዮጵያ ታንዛንያን ሶማልን ኣብ ምድብ 2 ኡጋንዳ ብሩንድን ደቡብ ሱዳንን ተደላሊለን ኣለዋ ኤርትራ ሓኪሎም ኣለዉ ንዝተባሃሉ ዕጡቃት ተቃውምቲ ደቡብ ሱዳን ናብ ስምዕ ሰላም ክጽንበሩ ኣብ ዝካየድ ዘሎ መስርሕ ክትሳተፍ ምዃና ንመንግስቲ ሃገር ብምጥቃስ መርባት ዜና ሓቢረን ሚኒስተር ጉዳያት ወጻኢ ደቡብ ሱዳን ደን ድዋ ማለክ ብ26 መስከረም ምስ መራሒ ሱዳን ጀነራል ዓብደልፈታሕ አልቡርሃን ኣብ ኒውዮርክ ብምርኻብ ኣብ ስምዕ ሰላም ዘይተሓቕፉ ተቃውምቲ ዝጽንበሩሉ መስርሕ ብዝምልከት ኣብ ዝተመያየጠሉ እዋን እዩ ተራ ኤርትራ ተላዒሉ እቲ ሚኒስተር ኣብቲ ጀነራል አልቡርሃን ዘካየዶ ዝርብ ኣብ ተኽእሎ ሓፈሻዊ ስምዕ ሰላምን ጸጥታን ዞባ ከምኡ ድማ ኣብ ርክቶ ኤርትራን ሱዳንን ኣብ ስምዕ ሰላም ደቡብ ሱዳን ተመያይጡ ብምክትል ፕሬዚደንት ሑሰን ዓብደላ ባጊ ኣኮል ዝምራሕ ልኡኽ መንግስቲ ደቡብ ሱዳን ጎኒ ጎነቲ ኣብ ኒውዮርክ ኣብ ዝተኻየደ መበል 77 ሓፈሻዊ ጉባኤ ሕቡራት ሃገራት ምስ ወኪል ኤርትራ ብምርኻብ ኣብ ዝርእስቲ እዚ ከም ዝተዘራረበ እቲ ሚኒስተር ብተወሳኺ ኣፍሊጡ ፕሬዚደንት ሳልቫኪር ሚያርዲትን መንግስቱን ሓኪሎም ዘለዉ መራሕቲ ዕጡቃት ተቃውምቲ ደቡብ ሱዳን ናብ ስምዕ ሰላም ንኽጽንበሩ ኣብ ርክቶ ኤርትራን ሱዳንን ልዑል እዩ ዝብል እምነት ከም ዘለዎ እዩ ሓቢሩ ብጠቕላሊ ሓለቓ ስታፍ ሰራዊት ደቡብ ሱዳን ነበር ጀነራል ፖል ማሎንግን ከምኡ ድማ ብዋና ጸሓፊ ናይቲ ኣብ ስልጣን ዘሎ ሰልፊ ደቡብ ሱዳን ነበር ፓጋን ኣሙሚን ዝምርሑ ዝተፈላለዩ ዕጡቃት ተቃውምቲ ኣብ መስርሕ ሰላም ደቡብ ሱዳን ካብ ምጽንባር ሓኪሎም ከም ዘለዉ እዩ ዝግለጽ መንግስቲ ሶማል ምስ ኣህጉራውያን መሻርክቲ ብምዃን ንሓደ ካብ ላዕለዎት መራሕቲ አልሸባብ ዝኾነ ዓብዱላሂ ናዲር ከም ዝቐተሎ ኣፍሊጡ እቲ ሓደ ካብ መስረቲ አልሸባብ ምዃኑ ዝተገልጸ ናዲር ነቲ ኣብዚ እዋን እዚ ብሕማም ይሳቐ ከም ዘሎ ዝተሓበረ ላዕለዋይ መራሒ ናይቲ ጉጅለ ኣሕመድ ድርየ ክትክእ ትጽቢት ዝተነብረሉ እዩ ሰራዊት ሶማል ከም መቐጻልታ ናይቲ ኣንጻር አልሸባብ ዘካይዶ ዘሎ መጥቃዕታት ምስ መሻርክቱ ብምዃን ብባሕቲ ጥቅምቲ ኣብ ዘካይዶ ስርሒት ድማ እዩ ንናዲር ከም ዝቐተሎ ዝገልጽ ዘሎ መንግስቲ ሶማል ካብ ዝሓለፈ ወርሒ ሒዙ ኣብ ማእከላይ ዞባት ሃገር ኣንጻር አልሸባብ ኣብ ዘካይዶ ዘሎ ወተሃደራዊ መጥቃዕታት ኣሜሪካ ሰራዊት ሕብረት ኣፍሪካን ኢትዮጵያን በብወገኖም ሓገዝ ይገብርሉ ከም ዘሎ ይፍለጥ ካብ 28 ክሳብ 30 መስከረም ኣብ ኢትዮጵያ ምብጻሕ ዘካየደ ፕሬዚደንት ሶማል ሐሰን ሼኽ ማሕሙድ ኣንጻር አልሸባብ ኣብ ዝካየድ ዘሎ መጥቃዕታት ዜጋታት ሶማል ኣብ ጎኒ መንግስቲ ክስለፉ ጻውዒት ኣቕሪቡ መጥቃዕታት አልሸባብ ንምካት ካብ ኢትዮጵያን ካልኦት መሻርክቲ ሃገራትን ወተሃደራዊ ሓገዝ ዝሓትት ዘሎ መንግስቲ ሶማል ካብ 2019 ኣትሒዞም ኣብ ኤርትራ ዝርከቡ 15,000 ወተሃደራቱ መሊሱ ኣብ ጎኒ ሰራዊት ሃገሩ ከሰልፍ ኣይከኣለን ፕሬዚደንት ኢሳያስ አፈወርቂ ኣብ ሶማል ዘሎ ፖለቲካዊ ፍልይ ክሳብ ዝፍታሕ ነቶም ሶማላውያን ወተሃደራት ናብ ዓዶም ከም ዘየፋንዎም ከም ዝሓበሮ ኣብ ዝሓለፈ ቅንያት ኣብ ናይ ኣሜሪካ ዕደቱ ዝጠቐሰ ፕሬዚደንት ሐሰን
ምምሕዳር ባይደን ኣብ ምምላሶም ክትተሓባበሮ ተማሕጺኑ ክቡራት ሰማዕቲ ዜና ተፈጺሙሎ